ኣብ ኢትዮጵያ ክልል ኣምሓራ ዞባ ደቡብ ወሎ ኣብ ዝርከብ ገዳም አንድነት ኣባይ ፈለገ ግድዮን ቅድስት ኣርሴማ ብድሮን ከም ዝተፈጸመ ብዝተገልጸ መጥቃዕቲ ክልተ መነኮሳት ከም ዝተቐተላ ምንጭታት ሓቢሮም እንተኾነ ቁጽሪ ዝሞቱ ሰባት ካብዚ ዝዛይድ ክኸውን ከም ዝኽእል እውን ተገሊጹ ኣሎ። ኣብ ሃገረ ስብከት ደቡብ ወሎ ዘገልግሉ ሃይማኖታዊ ኣቦ እቲ መጥቃዕቲ ብረቡዕ ቅድሚ ቀትሪ ከም ዝተፈጸመ እዮም ሓቢሮም። እቲ ሃገረ ስብከት በፂሑኒ ዝበሎ ጸብጻብ መሰረት ብምግባር ኣብቲ ኣብ ልዕሊ ደቂ ኣንስትዮ መነኮሳት ዝነብራሉ ገዳም ዝተኻየደ መጥቃዕቲ ክልተ መነኮሳት ብቕጽበት ከም ዝሞቱ ሓቢሩ። እተን በቲ መጥቃዕቲ ዝተቐተላ ሰባት ኣብቲ ገዳም ብሓባር ከም ዝተቐብራ እቶም ድሕነቶም ንምዕቃብ ሽሞም ከይጥቀስን ብሰንኪ ህልው ኩነታት ድምፆም ከይቃላሕን ዝሓተቱ መራሒ ሃይማኖት ገሊፆም። ብጀካ ክልተ ግዳያት 12 መነኮሳት ቆሲለን ሕክምና ይግበረለን ከም ዘሎን ሓንቲ ካብአን ብከቢድ ቆሲላ ሎሚ ንሕክምና ካብ መካነ ሰላም ናብ ሆስፒታል ደሴ ተወሲዳ ከም ዘላን እውን እቲ ሓበሬታ ይጠቅስ። እተን ዝተረፋ 11 ካብ ንእሽቶ ክሳብ ማእከላይ መጉዳእቲ ዝበፅሐን ኮይነን ኣብ ወረዳ ቦረና ኣብ ዝርከብ ሆስፒታል መካነ ሰላም ሕክምና ይግበረለን ከም ዘሎ ወሲኾም ሓቢሮም። እቲ መጥቃዕቲ ብሰብ ኣልቦ ነፋሪት ከም ዝተፈጸመ እውን ካብ ሆስፒታል እቲ ከባቢ ከም ዘረጋገጹ እቶም ኣቦ ይዛረቡ። መን ነቲ መጥቃዕቲ ከም ዝፍጸሞ መስተሓተቱ መቸም ድሮን ዘለዎም መን ምዃኑ ኣይጠፋኣኩምን ክብሉ እዮም መሊሶም ዘለዉ። ብዛዕባ እዚ መጥቃዕቲ ካብ ኣገልግሎት መራኸቢታት መንግስቲ ኢትዮጵያ ኮነ ኮሚሽን ሰብኣዊ መሰላት ኢትዮጵያ ርእይቶ ኣይተዋህበን ኣሎ። እቶም ነዚ ዝርዝር ሓበሬታ ሂቦም ዘለዉ ኣብ ሃገረ ስብከት ደቡብ ወሎ ዘገልግሉ ሃይማኖታዊ መራሒ ግን እቲ ሃገረ ስብከት ኣብ ልዕሊ ሰብን ንብረትን ዘጋጠመ ጠቕላላ ጉድኣት ካብ ኣብያተ ክርስቲያናትን ገዳምን ወረዳን ሙሉእ ጸብጻብ ከም ዝህብ ሓቢሮም። ኣብ ክልል ኣምሓራ ኣብ መንጎ ሓይልታት መንግስትን ዕጡቓት ፋኖን ዝካየድ ዘሎ ግጭት ስዒቡ ኣብ ሃይማኖታዊ ቦታታት ተመሳሳሊ መጥቃዕቲ ከም ዝተፈጸመ ክግለጽ ንሕዩ። ኣብ ክልል ኣምሓራ ቅድሚ 3 ዓመት ጀሚሩ ዝተወልዐ ግጭት ንህይወት ብዙሓት ሰባት ካብ ምጥፋእ ሓሊፉ ማሕበራዊ ህይወት ህዝቢ ናይቲ ክልል ናብ ዘይምርግጋእ የእትይዎ ምህላው ይፍለጥ። ትካላት ሰብኣዊ መሰላት ኣብቲ ክልል ብሰንኪ እቲ ግጭት ዘይሕጋዊ ቅትለት፣ መጥቃዕቲ ኣብ ልዕሊ ሰላማውያን ሰባት፣ ዘይሕጋዊ ማእሰርትን ዕንወት ንብረትን ይፍጸም ከም ዘሎ ብተደጋጋሚ ክገልጻ ፀኒሐን እየን። ኣብ ዝሓለፈ ሰሙን እውን ኣብ ክልል ኣምሓራ ዞባ ምብራቕ ጎጃም ወረዳ ቡቡኝ ፈተና ዛዚሞም ብመኪና ናብ ዓዶም ዝምለሱ ዝነበሩ ተምሃሮ 12 ክፍሊ ብዘጋጠሞም ናይ ተኹሲ መጥቃዕቲ 5 ተምሃሮ ምቑሳሎም ተሓቢሩ ነይሩ እዩ። ናይ ቅድም ኣባል ሕወሓትን ፕሬዝደንት ግዚያዊ ምሕዳር ክልል ትግራይን ዝነበረ ኣብዚ እዋን ድማ ኣማኻሪ ቀዳማይ ሚኒስትር ኢትዮጵያ ኣብ ጉዳያት ምብራቕ ኣፍሪቃ ዘሎ ጌታቸው ረዳ መንገዲ ዕላዊ ናይ ማሕበራዊ ገጻት ኢንተርኔት ሒሳቡ ብፍላይ ድማ ብመንገዲ ፌስቡክ ገይሩ ኣብ ዘርግሖ ጽሑፍ ኣብዚ እዋን እዚ ፕሬዝደንት ክልላዊ መንግስቲ ትግራይ ዘሎ ዶክተር ደብረጽዮን ናብ ኤርትራ ምብጻሕ ከም ዝገበረን ኣጽዋር ለሚኑን ክብል እዩ መግለጺ ሂቡ ዘሎ። ጌታቸው ረዳ ንሕወሓት ዝነቐፈሉ ዘርጊሕዎ ኣብ ዘሎ ነዊሕ ጽሑፉ ደብረጽዮን ዝሓለፈ ቀነ ዝገበሮ ክነግረኩም ድሕሪ ምባል ንሱ ናይ መወዳእታ ትእዛዝ ኢሳያስ ክሰምዐን ክልምንን ኤርትራ ከይድዩ ክብል እንከሎ ውግእ ጀምር እንቴልካ ናይ ነፍሲ ወከፍ ብረት 4 ሎት ጽዕነት ጥራይ ሃበኒ ከም ዝበለን መሳርሕቲ ኢሳያስ ዝሃብዎ ሓጺር መልሲ በቲ ዘለካ ጀምር ተስዕበልካ ዝብል ከም ዝኾነን ብምግላጽ ደብረጽዮን ናብ ኤርትራ ገይሹ ነይሩ ክብል እዩ ሓበሬታ ዘርጊሑ ዘሎ። ይኹን እምበር ብዛዕባ እዚ ደብረጽዮን ናብ ኤርትራ ገይሹ ዝብል ብጌታቸው ረዳ ተዘርጊሑ ዘሎ ሓበሬታ ብዝምልከት ብወገን ናይ ርክባት ሚኒስትሪ መንግስቲ ኢትዮጵያ ኮነ ብወገን ኤርትራ ዝተዋህቦ ግብረ መልሲ ኮነ ዝወጻሉ ዕላዊ መግለጺ የለን። ጌታቸው ረዳ ኣብቲ መግለጺኡ ብተወሳኺ ኤርትራ ክመጽእ ዝኽእል ኩናት ኣብ መሬታ ንኸይከውን ኣብ መሬት ትግራይ ጥራይ ተሓጺሩ ንኽተርፍ ንሕወሓት ምሳኹም ጸሚደ ኣለኹ ብምባል ተታሎም ያዘላ ክብል እንከሎ እቶም ኣብ ሱዳን ዝርከቡ ኣርሚ 70ን ኣርሚ 13 ዝበሃሉ ድማ ንናይ አልቡርሃን መንግስቲ ኣብ ሱዳን ይሞትሉ ከም ዘለውን ህይወት ዘሪኦምሉ ምህላውን ብምግላጽ ትግራይ ተጠቂዓ ተወፂዓ ሰብ ዘይጸሮ መጽኣት ዓለም ወሪድ ዋይሉ ኣብ ጎኒ ህዝቢ ትግራይ ንኽስለፍ ካብ ልቡ ዝጎይ ዝነበረ ገባሪ ሰናይ ዓለም ብሰንኪ ጽምዶ ልቡ ተደፊኑ እዚኦም ዳ ባዕሎም ጸዋዕቲ ሕሰም እንድዮም ኢሉ ዘርጊሕዋ ዝነበረ ኢዱ ንኽእክብ ዝገብር ተግባር እዩ ዝግበር ዘሎ ብምባል እውን ንሕወሓት ክነቅፍ ተሰሚዑ ኣሎ። ኣብ ቀይሕ ባሕሪ ብሰንኪቲ ኣብ የመን ዝርከብ ዕጡቕ ጉጅለ ሑቲ ንናይ ስዑድ ዓረብ ወደባትን መራኽብን ኣንቢረየ ኣለኹ ዝበሎ እገዳ ድሮውን ናብ ክልተ ናይ ስዑድ ዓረብ መራኽብ ተኽሲ ብምኽፋቱ መራኽብ ስዑድ ዓረብ ብመጻበቦ ባብኤል መንደብ
ንኸሓልፋ ኣብ ዘይከላሉ ደረጃ ተበፂሑ ኣብ ዘለወሉ ግዜ ስዑድ ዓረብ ነቲ ምስ ኤርትራ ዘለዋ ምሕዝነት ተጠቂማ ነዚ ናይ ሑቲ እገዳ ንምሕላፍ ኣብ ዓሰብ ዝርከብ ወደብ ክትጥቀም መንቅስቓስ ትገብር ኣላ ክትብል ሓንቲ C14 ዝተባህለት ናይ እስራኤል ማዕከን ዜና ብመንገዲ ድሮር ባላዛራ ዝበሃል ጋዜጠኛ ኣጌራ ጽሒፋ። እዚ ብወገን ኤርትራ ኮነ ስዑድ ዓረብ ዘይተረጋገጸ እዚ እስራኤላዊ ጋዜጠኛ ኣብታ ማዕከን ዜና ዘርጊሕዎ ዘሎ ሓበሬታ ከም ዝገልጾ ሑቲ ኣብ ልዕሊ መራኽብ ናይ ስዑድ ዓረብ እገዳ ኣንቢረ ኣለኹ ድሕሪ ምባሉ ከምኡውን ድሮ ብርክት ዝበላ መራኽብ መሊሱ ኣብ ዘለወሉ ግዜ ስዑድ ዓረብ ነዚ እገዳ ንምሕላፍን ብመጻወብ ኣብ ኤልመንደብ ጌራ ድማ እቲ ንሰደድ እትቕርቦ ነዳዲኣ ንምስጋር እቲ ኣብ ወደብ ዓሰብ ዝርከብ ናይ ሓይሊ ባሕርን ሓይሊ ኣየርን መደበር ዝርከቦ ሓደ እዋን ሕቡራት ኢማራት ዓረብ ትጥቀመሉ ዝነበረት ወደብ ንኽጥቀም መንቅስቓስ ጀሚራ ኣላ ኢሉ። ከም ዝፍለጥ ኣብ 2015 ስዑድ ዓረብ እትመርሖ ልፍንቲ ኣንጻር ሑቲ መጥቃዕቲ የካይድ ኣብ ዝነበረሉ ግዜ ሕቡራት ኢማራት ዓረብ ካብ ወደብ ዓሰብን መጻወብ ኣብ ኤልመንደብን ኣብ ቀረባ ርሕቐት ኣብ ዝርከብ ናይ ኤርትራ መሬት መደበር ሓይሊ ኣየርን ሓይሊ ባሕርን ክትተክል ክኢላ ነይራያ። ሕጂ ድማ እዚ ናይ እስራኤል ጋዜጠኛ ስዑድ ዓረብ ነዚ ኣብ ጥቕማ ከተውዕሎን ነቲ ናይ ሑቲ እገዳ ክትሰግረሉ እትኽእል መስመር ጌላ ርያ ትሰርሓሉን ምህላዋ ገሊጹሎ። ይኹን እምበር እቲ ዝግበር ዘሎ ምንቅስቓሳት ገና ኣብ መፈለምትኡ ከም ዘሎን ኣብ ቀረባ እዋን ዝግበር ዲፕሎማስያዊ ብፅሕ ኣብ መንጎ ኤርትራን ስዑድ ዓረብን ድማ መንገዲ ክፀርግ ተኽእሎ ከም ዘሎ ገሊጹ። ንሱ ኣብ መደምደምትኡ ሑቲ ኣብ ልዕሊ ናይ ስዑድ ዓረብ መራኽብ እገዳ ኣንቢረ ኣለኹ ኢሉ ዘውፅኦ መግለፂ ድሮ ኣብቲ ዞባ ኣብ ቀይሕ ባሕሪ ዝርከባ ሃገራት ወተሃደራዊ ልፍንቲ ንኽፈጥራ ይድረኽ ከም ዘሎን ስዑድ ዓረብ ድማ ነቲ ንቆጠባ ኣገዳሲ ዝኾነ መስመር ዘለዋ ጽልዋ ከተደላድል ትፅዕር ምህላዋ ይገሊጹ። እዚ ከምዚ ኢሉ እንከሎ ድማ ኣቦ ወንበር ኮሚሽን ሕብረት ኣፍሪቃ ማሕሙድ ዓሊ ዩሱፍ ዕጡቓት ሑቲ የመን ኣብ ልዕሊ መራኽብ ቀይሕ ባሕሪ ዝፈጸሙ መጥቃዕቲ ብምኹናን ብቁልጡፍ ደው ከብሉ ጸዊዑ። ብተወሳኺ ሑቲ ነቲ ኣብ ቀይሕ ባሕሪ ኣብ ልዕሊ ክልተ መራኽብ ነዳዲ ዘካየድዎ መጥቃዕቲ ሓደገኛ ምዕባለ ክብል ኮኒንዎ ኣሎ። እቶም ብኢራን ዝድገፉ ዕጡቓት ኣብ ልዕሊ እተን ነዳዲ ጸዓና መራኽብ ስዑድ ዓረብ መጥቃዕቲ ዝፈጸሙ እገዳ ምስ ኣወጅዮም። እተን መራኽብ ብሰብ ኣልቦ ነፈርትን ክሩዝ ሚሳይላትን ከም ዝተሃረማ ወሃበ ቃል ወተሃደራዊ ሓይሊ ሑቲ ያሕያ ሳርዕ ኣብ ዝሃቦ መግለፂ ሓቢሩ እዩ። ሕብረት ኣፍሪቃ ነቲ መጥቃዕቲ ብትሪ ይኹንና ኢሉ ብምግላጽ እዚ ተግባራት ኣብ ዞባዊ ሰላምን ፀጥታን ከቢድ ጽልዋ ዘለዎ ሓደገኛ ምዕባለ እዩ። ምስታ መራኽባ መጥቃዕቲ ዝበፅሐን ስዑድ ዓረብ ምሕዝነቱ ዝገለጸ ሕብረት ኣፍሪቃ ንፀጥታን ልኡላውነትን ምርግጋእ ሃገር ዘለዎ ደገፍ ገሊጹሎ። ከም ዝፍለጥ ስዑድ ዓረብ ብመንገዲ መጻወብ ኣብ ኤልመንደብ ኣቢላ ንከም ቻይናን ህንድን እትሸጦ ነዳዲ ብመንገዲ መራኽብ ኣቢላያ እተጓዓዕዝ። እዚ መጻወብ እንድሕር ተዓጺዋ ግን ብመንገዲ መትረብ ስዌዝ ኣቢላ ብማእከላይ ባሕሪ ካብኡ ድማ ናብ ኣትላንቲካዊ ውቅያኖስን ናብ ህንዳዊ ውቅያኖስን ተመሊሳ እቲ ናይ መራኽባ መንገዲ ልዕሊ ወርሒ ይኽውስኽ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።